አንቺ ሰበይቲ ጠላሚ ንስኽዶት ጥለሚ ካኮነ ግን እንታይ ገበር ጥንዕበል ሞስኸኒ ልብ ፈቃድ ቆልቋል እንዲኡ ዘርከበ እሾኽ ዘንበኦ ዓለም ድማ ትስሕነታ ናብ ርኩኻት ያ ትቕንኦ ቅንዕናን ኣበሳን ማዕረኾይነንና ምድሪ ክሳ ብፈላልዩ ዘንብረን ፈላሊ ግና ዘዕስበካ ቅንዕና ዘይምንጋሱ ሰባዕሉን ነብሱ ከይፈርድ ከሲሱ ሰባዕሉን ነብሱ ከይፈርድ ከሲሱ ከዓልዮ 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 ኸወለደ ከዓልዮ ኸዓልዮ ፍቕሪ እዳልዩ ኸፈረደ ከዓልዮ ኸዓልዮ ከዓልዮ ኻብ ገጠመይ ከዓልዮ ፋይዳ ይብሉን ዓይኒ ንብእ ተኸርመ ንፈተና ኪነ ፈተናነቱ ብፀጋን ዝቕበሎ ፈጢሙ ሓይሊ ኣይስእንን ንዘይከኣል ክኽእሎ ስለዚ ልብኺ ደባሱ የናዲ ጓህ ንብዓትን ይከሎ ዛንታ ትማል ዛንታ ትማል ረሲዑስ ንዳግማይ ፍቕሪ ክዳሎ ግድ ጥዕመዮ ቃንዛታት ናይጠመ ስለዚ ደንገት ኩርግሽ ተቐንሴ ብቑነት ዘይኢዱ ዝለኸበ መሪርዩ እርትኡ ጀነምተኻዩ ዝጠም ንጀነምተኻ ወድኡ ሰበይቲ ጠላሚ ንስኽዶ ትጥለሚ ካብ ኮነ ግን እንታይ ገበር ጥንዕበል ሞስኸኒ ልብ ፍቃድ ቆልቋል እንዲኡ ዘርከበ እሾኽ ዘንበኦ ዓለም ድማ ትስሕነታ ናብ ርኩኻት ያ ትቕንኦ ቅንዕናን ኣበሳን ማዕረኾይነንና ምድሪ ክሳ ብፈላልዩ ዘንብረን ፈጣሪ ግና ዘዕስበካ ቅንዕና ዘይምንጋሱ ሰባዕሉን ነብሱ ከይፈርድ ከሲሱ ሰባዕሉን ነብሱ ከይፈርድ ከሲሱ ከዓልዮ ኸዓልዮ ከዓልዮ ኸወለደ ከዓልዮ ኸዓልዮ ፍቕሪ እዳልዩ ኸፈረደ ከዓልዮ ኸዓልዮ ከዓልዮ ኻብ ገጠመይ ከዓልዮ ፋይዳ ይብሉን ዓይኒ ንብእ ተኸረመ ንፈተና ኪነ ፈተናነቱ ብፀጋን ዝቕበሎ ፈጢሙ ሓይሊ ኣይስእንን ንዘይከኣል ክኽእሎ ስለዚ ልብኺ ደባሱ የናዲ ጓህ ንብዓትን ይከሎ ዛንታ ትማል ዛንታ ትማል ረሲዑስ ንዳግማን ፍቕሪ ክዳሎ ግድ ጥዕመዮ ቃንዛታት ናይ ጠመ ስለዚ ደንገት ኩርግሽ ተቐንሴ ብቑነት ዘይኢዱ ዝለኸበ መሪር ይቕርትቡ ጀነምተኻዩ ዝጠም ንጀነምተኻ ወድቡ ኣይትንብዕ ጆኺ ኣይትንብዕ ጆኺ ኣበይንኺ ኮነ ትረርበ ጆኺ ኣይትንብዕ ጆኺ ትንብዕ ጆኺ ኣበይንኺ ኮነ ትረርበ ጆኺ ላላላ
سوق قداف المايا بخمس زتفتنت يقرن كنا بسيد عمو هاتريك سريحة بتلبت لبد متساكرة نسعر تون ودكت عبرم عيت عويت ناتجر يون أقبل لا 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 مسعر تون ودكت عبر حياتي عويته لا تقدر يون أقبل